أملاك أبراهام ونبي موسى أملاك أبراهام ونبي موسى عجائز عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عجائز عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስ ኩላትኩም ይኹን። ስዝራ እግዚአብሔር አምላክ ከመይ ውዕልኩም ከመይ ሓዲርኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላምን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነተረረት ኣሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ጽዮን መጸጊዕትና ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና ከከም መዓርጎም እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ክብርን ምስጋናን ንዘለዓለም ንዖም ይኹኖም ኣሜን። 22 ሕዳር ዝጽለ ዝንበብ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር ኣሜን። 22 ሕዳር ወርሓዊ በዓል ቅዱስ ዑራኤል እዩ። ቅዱስ ዑራኤል መልኣኽ ከምቲ ንእዝራ ሱቱኤል ጽዋዓ በረከት ኣስትዩ ምስጢር እግዚአብሔር ተኻፊሉ ንዝጠፍአ መጻሕፍቲ ጽሒፉ ንውልድ ወለዶ ከም ዘመሓላለፈ ዝገበሮ ንዓና ድማ በረከቱ ተኻፊልና ምስጢር ሃይማኖትና ፈሊጥና ናብ ሃገርናን ቤተ ክርስቲያንናን እንመለሰሉ ጊዜ ይግበረልና። በረኸትን ረድኤትን ናይ ቅዱስ ዑራኤል ሊቀ መላእክት ምስ ኩላትና ደቂ ተዋህዶ ይኹን። ዝተቐደሰን ዝተባረኸን መዓልቲ ይግበረልና ኣሜን። ወርሓ ሕዳር 22 እንቋዕና ቅዱሳን ሰማዕታት ቆዝሞስን ድምያኖስን ዓመታዊ ናይ ዕረፍቲ በዓል ብሰላም ኣብጽሕኩም ኣብጽሕና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱሳን ቆዝሞስን ወድምያኖስን እስከ ሎሚ ስለ ክርስትናን ንእስነትን ነዘንብሩኻን ኣሕዋት ክርስቲያን መሰረት ጌርና ቁሩብ ንመልከት። ቅድሚ ሕጂ ናይ ብዙሓት መንእሰያት ሰማዕታት ዜና ሰሚዕና ኢና። መጽሓፍ ከም ዝብል ወኩሉ ዘተጽሕፈ ለተግሳጽ ዚኣነ ተጽሕፈ ሮሜ ምዕራፍ 15 ፍቕዲ 4 ከነስተውዕል ይግበአና እዩ። ዜና ቅዱሳን ዝነግረና ከም ታሪኽ ከምኡ ሰሚዕና ክንሓልፎ ኣይኮነን። ካብ ልቡ ንሰምዖ ንዘንበቦ በረከት ኣለዎ። ካብቲ ቅዱስ ቅድስቲ ቃል ኪዳን ብእምነት ተኻፈልትን ንኸውን። እቶም ቅዱሳን ንክርስትናኦም ዘጽንዑን ዝሓለውዎን ንሰማያዊ ክብሪ ዝበቕዑሉን መንገዲ ንመሃረሉ። እቲ ዓብይ ጥቕምና ድማ እዚ እዩ። ቁጽርና ቀሊል ዘይበሃል ናይ ደቂ ተዋህዶ ህይወት ቅዱሳን ከም ተራ ታሪኽ ወይ ጀሚርና ንገድፎ ኢና። ምናልባት ድማ ብዘይተገዳስነት ነንብቦ ኢና። ደስ እንተ ኢልና ድማ ኣብቲ ስእሊ ላይክ እትብል ሃሪምና ንሓልፎ። ሓደ ጊዜ ድማ ብጣዕሚ አንቢብና ወይ ትዕድልቲ ኢልና ተደኒቕና ኢልና ኣድኒቕና ንሓልፍ። ምድንቕናስ ጽቡቕ ነይሩ። ግን እኮ ቅዱሳን ናብዚ ዝበቕዑ ዝተዓደሉ ስለ ዝኾኑ ጥራይ ኣይኮነን። እቲ ንሶም ዝገብርዎ ብግባእ ስለ ዝሰርሑ እዩ እምበር እግዚአብሔር ዝፈላሊ ኣምላኽ ኣይኮነን። ኩኑ ቅዱሳነ እስመ ቅዱስ ኣነ፣ ከምቲ ኣነ ቅዱስ ዝኾንኩ ንስኻትኩም እውን ቅዱስ ኩኑ። ዘሌዋውያን ምዕራፍ
19 فقدي كلتا قدماي بيتروس دما معرف حدا فقدي 15 يبل إلو استزاربه نقرب وي دما نستفراليو سبات أيكونن بسمو نزامنو كلهم إيو امبر قدسان قوزموسن دميانوسن دما أب مجرشة أكبابي 300 كفل زمن عم مدرر سوريا توليدهم زعبيو نايت زمن كريستيان نبرو أبوهم أبن إسنتهم بمعرافو جن حمشت عودات قلعو ناي معباي حلافنت أبزبال عديهم ودقا عديهم قدستي تودادات بهال بطعمي التقرم برقت عديا حمشت دقا قوزموس دميانوس أنتيقوس أبرانيوسن يوندينوسن يبهالو برقص نحانتي عدا ناي مجمريا چنكتا دقاي انتا يبلعيو نقدستي تودادا جن إزي كان قداي إزي أين برن قويتانا كمزا استمهارنا إتبلو منتا نبلع ومنتا نستي ومنتا نتكدن انتا إناك نبلع انتا إناك نستي انتا إناك نلبس إلكم أيدي جنعو سلازبل زوتر اتجنع سلدكا سماياوي زي قنت نبرا ماتيوس معراف شدشتا فغدي 30 حدن بزي مغنيات دما نحمش تدقا علت نبيت እግዚአብሔር توسدهم نبرت كاب قدوس قالو تسمعهم منفساو هيوت تلمامدهم نبرت أملاخ كابانا زدليو صبوق فقادن بغنعتي زخونت نشتو تعرنان سلا زخونت قدسي تودادا تخناونلا دقا بأكالن منفساوي هيوتن حبيلا أزي زمن كم نايلو مدليس سقاد بتحلو زي كونس كريستيان مخان نموزة بقع نبرا قدمي حجي كمتي استملكتنايو كاب لدات كريستوس دحري كلتا 275 عمتات عب سوريان عب رومن زنقسو كلتا أراويت ديوقلطيانوسن مكسيميانوسن كريستيان عب زوعالو أي حدرن عب زحادرو دما أي نوعلن بلو قدامي فتنا أدما بزقباء زوصاتو قدستي تيودادا ازيون كتقطمو أي فرحتن قل مسدقا كتمخر سلا زنبرا نمييت تقمطو 3 يوم دقا كاب قلعهم جميرهم زدليو زنبرو مناني نبرا قدستي عدا بمرجعهم مسارت إن قدسان أنتيقوس يوندينوسن أبرانيوسن مرقا نبرخا أفان وطم نسا دما مسكلتا قدسان دقا قوزموسن دميانوسن ترفت أزم قدسان أب كتما سرفو جن نعالم نافيقوم ويكا كافتي ناي እግዚአብሔር كدحرو كوينما يكونن بمئسار مكرا نزقبلو ناي እግዚአብሔር قدسان متان كገልግሉ ينبر قدستي تيودادا عبيتا نندايان نتقبلتن نابلعتن كلتيوم قدسان دقا دما ملو معلتي النازرو نؤسران سلا كريستوس تأسرو كحاتون كسنانعون نقصلهم نحاسبون نخبدم دما بمقبي كدقفو يوعلي دورو ازي صبوق سرحهم لفتاري دس انت عبلو نعراويت ديقلطيانوس جن كاب متن لعلي عبساجو شعو تتحيزهم نخقربو عززة بتأزازو مسارات دما قوزموسن دميانوسن تأسيرهم قربو كمي دفيركم إيهم نتأزازي تسعرو حجي دما سقاين موتن وي دما نعايكاب مئزازن حدا مرسو بلوم أتم قدسان من رجعهم قلس إنا مرا كاب فقر كريستوس كفاليوم زخيل حايلي سلا زينا مرا رومي معراف شموانتا فقدي 36 اتنقص دما قرفوهم بلا نلبسهم قفيفهم زقزيقهم عسيرهم بحاتسينن بعنصيتي زنقن قطقطوهم دمهم دما أبلعلي مرات وحازة نساتهم قن نفتاري يمسكنوا نبرو أزي زينا قلطفا ناب عديهم بصيحو سلاد نبرا قدستي تيودادا ناب عدباباي سماعة النت وييت حانتي عدى دقا عب عدباباي تسقيلهم دمهم كنصفصف كترئي كلا انتاي كسمعا كم زخل زفلت زبطحو تراي زفلت جن نخبرهم ذكرا تسنعنعد قلطفا دما اب ماكل اتي حزبي سلا سنفنتو نتي كحادي بدفرت زلفتو
እቲ ንጉስ ድማ ብቁጥዐ ክሳዳ ብሰይፍ ኣህረማ። ክልተ ቅዱሳን ነዚ ብዓይኖም ረኣዩ፣ ንሓንቲ ነገር ድማ ተመነዩ። ናይ ኣዲኦም ኣካል ዝቐብር ሰብ ግን ድማ ኩሉ ስለዝፈርሐ ናይታ ቅድስቲ ኣካል ኣብ ልዕሊ መሬት ወዲቑ ወዓለ። ሽዑ ተዘቕዚቑ እንከሎ ቅዱስ ቆዝሞስ ኣስሚዑ በኸየ። ካብ ማእኸልኩም ነዛ ሽማግለ ንእሽቶ ርህራሄ ዘለዎ ሰብ ዶ የለን ክብል ድማ ሓዘነ። ሃንደበት ግን ሓያል መራሒ ኩናት ቅዱስ ቪክቶር መጸ። ንሰይፉ ተዓጢቑ ኣብ ማእከሎም ኣትዩ ናይታ ቅድስቲ ኣካል ኣልዓለ። ብኽብሪ ተሸኪሙ ድማ ወሲዱ ቀበራ። ኣብ መጨረሽታ ግን ከሓዲ ንጉስ ናይቶም ሰለስተ ኣሕዋቶም ዜና ብምስዑ ካብ በረኻ ብወታደራት ተታሒዞም መጹ። ድሕሪኡ ብብዙሕ መከራ ኣሳቕዮም በዛ መዓልቲ ንሓሙሽቲኦም ኣሰሊፎም ቀተልዎም። ናይ ክብሪ ድማ ምስ ኣዲኦም ወረሱ። ኣምላከ ሰማዕታት ካብ ትዕግስቶምን ጽንዓቶምን ካብ በረኸቶምን የሳትፈና። ኣርኬ ድማ ከምዚ ይብል፣ ሰላም እብል ደቂቀ ወዳዳ ዘንእዱ በብኣስማቲሆሙ ለለኣሃዱ ዘኮነቶሙ ምህባኣ ለእግዚአብሔር በፈቃዱ እማህፀነ ምድር ኣምሳለ ህፃናት ተወልዱ ለእሳተ ኩነኔ መፍርህ ድርሃል ቀነዱ ሰላም እብል ክልኤ ኣማዓተ ወስሳው ክልኤተ እደዋ ሃይል እለንተ ዓዲ 40 ወተሳ ኣንስተ እንዘ ይዘልፉ ንጉሰ ወይ ጸሉ ታዖት ምስለ እለ ቆዝሞስ ደርገ ዘኮኑ ሰማዕት። እግዚአብሔር አምላኽና ምስጋና ይኹኖ። ንዓና እውን በዞም ኩሎም ቅዱሳን ጸሎት ይመሓረና ንዘለዓለም ዓለም አሜን። 22 ሕዳር ዓመታዊ በዓል ዝኽበሩ ቅዱሳን ቆዝሞስን ወድምያኖስን ሰማዕታት፣ ቅድስቲ ቴዎዳዳ ኣዲኦም፣ ቅዱሳን አንቲቆስ ዮንዲኖስን አብራኒዮስን የሕዋቶም። 311 ሰማዕታት ናይ በዓል ቆዝሞስ ማሕበር። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ደቅስዮስ፣ አባ አንጦንስ አበ መነኮሳት፣ አባ ጳውሊ የዋህ፣ ቅዱስ ዮልዮስ ሰማዕት፣ ቅዱስ ሉቃስ ወንጌላዊ ሐዋርያ። አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጉሃን መላእክት ተአረመለይ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቦ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም ይዝነብር። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን